ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎም ሶኒ 13 መጋቢት ንፍርቂ መዓልትን ፈርዓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ሃገራዊ መልቀቒ ፈተና ካልኣይ ደረጃ ሎሚ ኣብ ውሽጢ ሃገር ንወፃእን ክወሃብ ጀሚሩ። ሚኒስትሪ ፍትሒ ካብ 13 ክሳብ 18 መጋቢት ዝቃናዕ ካልኣይ ሃገራዊ ቅነ ሕጊ ከካይድ ጀሚሩ። ሃማደአ ዞባ ጋሽ ባርካ ብመለማ ዘሰልጠነን ኣለይቲ ስድራ ደቂ ኣንስትዮ ተመሪቐን። ኣሜሪካን ደቡብ ኮርያን ወተሃደራዊ ልምምድ ድሕሪ ምጅማረን ሰሜን ኮርያ ፈተነ ክሩዝ ሚሳይል ኣካይዳ። ኢራንን ቤላሩስን ቁጠባውን ንግዳውን ዝምድነአን ከደንፍዓ ተሰማሚዐን። ፍልስጤማውያን ምንቅስቓሳት ሓማስን ጅሃድን ተጻብኦታት እስራኤል መልሰ ግብሪ ከም ዝህብሉ ኣጠንቂቖም። ዝርዝር ዜና። ሃገራዊ መልቀቒ ፈተና ካልኣይ ደረጃ ሎም 13 መጋቢት ኣብ መላእ ሃገር ከምኡውን ኣብ ሪያድን ጅዳን ስዑዲ ዓረብ ብጠቕላላ ኣብ 10 ነቑጣታት ክወሃብ ጀሚሩ። ኣብዚ ክሳብ 18 መጋቢት ዝቕጽልን ብ12 ዓውድታት ትምህርቲ ዝወሃብን ሃገራዊ ፈተና 49.1 ሚእታዊት ደቂ ኣንስትዮ ዝርከቦም 14,395 ተምሃሮ ይሳተፉ ኣለዉ። ናይ ሎሚ ዘበን ተፈተንቲ 98 ሚእታዊት ብስሩዕ ኣብ ሳዋን ኣብያተ ትምህርቲ ቴክኒክን ክመሃሩ ዝሓገዩ እዮም። ብዘይኮም ብመደብ ትምህርቲ ንዓበይቲ 12 ክፍሊ ዝወድኣ 139 ደቂ ኣንስትዮን ዳግማይ ዝፍተኑ 213 ተምሃሮ ከም ዘለዉ ካብ ማእከል ምዘናን ግምገማን ዝተረኸበ ሓበሬታ ኣነጺሩ። ዳይሬክተር ናይቲ ማእከል ዶክተር ብስራት ገብሩ ኣቐዲማ ንኤሪና ኣብ ዝሃበቶ ሓበሬታ፣ ሃገራዊ መልቀቒ ፈተና ተምሃሮ ካብ ዝጸንሖ ደረጃ ናብ ዝበረኸ ደረጃ ዝሰጋገርሉ መስርሕ ብምዃኑ፣ ተፈተንቲ ንዘሎ መምርሒታት ብግቡእ ተኸቲሎም ከይተረበሹ ኣስተውዒሎም ክሰርሑ ምልባዋ ይዝከር። ሚኒስትሪ ፍትሒ ኣብ ወርሒ ታሕሳስ 2021 ሕግን ህንጸት ሃገርን ብዝብል ቴማ ብዓይነቱ ናይ ፈለማ ቅነ ኣፍልጦ ሕጊ ኣካይዱ ምንባሩ ዝዝከር እዩ። ከም መቐጸልታ ናይዚ ካብ ሎም 13 መጋቢት ጀሚሩ ካልኣይ ሃገራዊ ቅነ ኣፍልጦ ሕጊ ጀሚሩ ኣሎ። ጋዜጠኛ ኣርሴማ ኣስመሮም ዘዳለወቶ ጸብጻብ ይስዕብ። ሚኒስትሪ ፍትሒ ሕግን ሰብኣዊ ክብረትን ልምዓትን ብዝብል ቴማ ካብ 13 ክሳብ 18 መጋቢት ካልኣይ ሃገራዊ ቅነ ኣፍልጦ ሕጊ ከካይድ እዩ። ሚኒስተር ፈውዚ ሃሽም ነቲ ቅነ ዕላምኡን ዝሓቕፎ መደባትን ብዝምልከት ንማዕከናት ዜና ውሽጢ ሃገር ኣብ ዝሃበቶ ሓበሬታ፣ ሕብረተሰብ ኤርትራ ንመንነትን ዜግነታዊ መሰላትን ኪኖ ሰነዳትን ኣዋጃትን ዝኸይድ ጭቡጥ ክውንነታዊ ታሪኽ ዝውንን ህዝቢ ምዃኑ ጠቒሳ፣ እቲ ዝካየድ ቅነ ሕጊ ኣብ ክልሰ ሓሳብን ስነ ሓሳባዊ መትከላትን ከይተደረተ፣ ንክብርታት ሕብረተሰብ ኤርትራ ዝገልጽ፣ ነቲ ከይበኾረ ክጸዓረሉ ዝጸንሐ ዕማም ምርግጋጽ ፍትሒ ድማ ኣብ ሓደ ጥሙር መድረኽ ኣእቲኻ፣ ኩልንትናዊ ንቕሓት ንምብራኽን ተወሳኺ ሓሳባትን መልሲ ዕንጋለን ንምርካብን ዝዓለመ ምዃኑ ገሊጻ። ናይ ሕጊ ስርዓትን ኣገባብና ኣማእት ዓመታት ደቑጸረ ንድሕሪት እንውንን ሕብረተሰብ ኢና። ሕጊ ዳይናሚክ ስለ ዝኾነ ኸኣ ምስኡ ብዝኸይድ፣ ምስኡ ብዝሳነ፣ ንዕኡ እውን ኣብ ግምት መበገሲ ዝገበረ ኢና ክንሰርሓሉ ጸኒሕና። እዞም ሰነዳት እዚኦም ምስ ረኣናዮም ጌና ክኹልዑ ዘለዎም፣ ዜጋታት፣ ሕብረተሰብ ብዓቢኡን ክፈልጦምን ክውንኖምን ጥራሕ ዘይኮነ፣ ክመሓየሹ እንተ ደኣ ኮይኖም ከኣ ኣብቶም ክብርታት ዝተመርኮሱ ምምሕያሽ ዘድልዮም ኣብኡ ኣትዮም ንክረኣዩ ተባሂሉ ተበጊሱ ጥራሕ ዘይኮነ፣ ሕጂ እውን ኣብቲ ልምዓትን ኣብቲ ምስግጋር ናብ ወለዶን እዋናውነት ናይ ምግባር፣ ናይ ተኸታቲልካ ምርኣዩ ሕቶ ኣተሓሒዝና ክንሪኦ፣ ምስ ሕጊ ንክብረት ሰብኣውነትን ንልምዓትን ኢልና ኣተኣሳሲርና ኣለና። ቃልስና ቃልሲ ወለዶታት እዩ ዝበለት ሚኒስተር ፈውዝያ፣ ቀዳማይ ወለዶ ንነዊሕ እዋን ከካይዶ ዝጸንሐ ቃልሲ ምህናጽ መንነትን ምርግጋጽ ዜግነታዊ ሓላፍነትን፣ ምጭባጥ ናጽነት፣ ምርግጋጽን ምውሓስን ፍትሕን ስርዓተ ሕግን ብቐንዱ ኣብ ክብርታት ሕብረተሰብና ዝተሰረተ ምዃኑ ገሊጻ። ሚኒስትሪ ፍትሒ ነዞም ክብርታት ሕብረተሰብና ምስ እዋናውነት ብምዝማድ ንኽቕጽሉን ወለዶታት ብዝግባእ ንኽወርስዎምን ክሰርሕሉን ዘኽእል ሓባራዊ መረዳእታ ንምፍጣር ክሰርሕ ምጽንሑ ድማ ኣብሪሃ። ቀዳማይ ወለዶ ክውንነትን ናጽነትን ናይ ሃገር እንዳመስርሐ ኣብ ምዕባለ ናይቲ ሕብረተሰብ ክብርታቱን መንነቱን እናረጋገጸ መጺኡ። ካልኣይ ወለዶ ነቲ ተረፍ መረፍ ዝነበረ ናይ መግዛእቲ ኩነታት ስዒሩ፣ እቲ ሓደ ወገን ከኣ ናይ ልምዓት ኣካይድኡ ተዋዲዱ ክሰርሕ ብተወፋይነት ዝጸንሐ እዩ። እቲ ሳልሳይ ወለዶ ከኣ ኩሉንትናዊ ብቕዓት፣ ሞያዊ ብቕዓት፣ ተወፋይነት፣ ርእሰ ተኣማንነት፣ ከምኡ እውን እቲ ነዚ ዘጠቓልል ክብርታት ወኒኑ ንዜግነታዊ ሓላፍነቱ ኣብቲ ውሁድ ዝኾነ ናይ ልምዓት ስራሕ ተጸሚዱ ዝሰርሕ ስለ ዘሎ፣ እዚ ኣብቲ ንጽባሕ እንጽበዮ ዘለና ተወዳዳርነት፣ ሞያዊ ብቕዓት ንብሎ ምስ ከባቢናን ኲንኡን ልዕሊ ኩሉ ከኣ ንሃገርና ክብሪ ዓጢቑ ክሰርሕ ዝተበገሰ ስለ ዝኾነ፣ ኣብ ጭቡጥ ባይታ ዘረጋገጾ ክብርታት ኣውሒስና ከመይ ጌርና ኢና ክንከይድ ንኽእል ንዝበሃል ናይ ሓባር መረዳእታ ምፍጣር እዩ እቲ ዕላማ ኢልና ምናልባሽ ብኣጠቓላሊ ክንዛረበሉ ንኽእል። ሚኒስተር ፈውዝያ ኣስዒባ፣ ሰብኣዊ ክብሪ ዝብል ሓሳብ ብሓፈሻ ንሰብ ከም ፍጡር ዝግብኦ ክብሪ፣ ክንክንን ኣገልግሎታትን ከም ዝውክል፣ እዚ ስነ ሓሳብ እዚ ኸኣ ካብ ወለዶ ናብ ወለዶ እናተሰጋገረ ዝመጸ ባህላዊ ውርሻ ህዝቢ ኤርትራ ምዃኑ ኣብሪሃ። ኣብ ርእሲ እዚ፣ ሰብኣዊ ክብረት ንህላወ እሩምን ሕብረተሰብ ዝቕበሎን ባህርያት እውን ስለ ዝውክል፣ ምቅላስን ምእራምን ድኻማት ወይ ዘይቅቡል ተርእዮታት ብእኩብ እምበር ብተናጸል ዝካየድ ስለ ዘይኮነ፣ እቶም ዝብድሉ ተሓዲሶም ተመሊሶም ነቲ ሕብረተሰብ ከም ዝኽሕሱ ንምግባር ይስራሕ ከም ዘሎ ሓቢራ። ምስ ህዝቢ ዝግበር ቀጻሊ ርክባት፣ ኣብ ምምሕያሽ ዝወሃቡ ኣገልግሎታት፣ ገምጋም ሕግታትን ሓፈሻዊ ምእራም ኣሰራርሓታትን ኣገዳሲ ተራ ከም ዘለዎ ዘነጸረት ሚኒስተር ፈውዝያ፣ ኩሎም ጉዳያት ንሕብረተሰብን ማሕበራዊ ክብርታትን ብዘማእከለ ኣገባብ ንምእላዮም ይስራሕ ከም ዘሎ ኣነጺራ። ብፍላይ ማሕበራዊ ባህሪ ዘለዎም ጉዳያት ፈለማ ኣብ ክብርታትና መሰረት ብዝገበረ ዕርቂ ክድቅሱ ተላብያ። ኣብ መወዳእታ ሚኒስተር ፈውዝያ ሃሽም፣ ክብርታትና ክኹልዑን ወለዶታት ብዝግባእ ክፈልጥዎምን ስለ ዝግባእ፣ ትምህርቲ ሕጊ ኣብ ሃገራዊ ስርዓተ ትምህርቲ ንምትእትታው ዕቱብ ተበግሶታት ተወሲዱ ምህላዉ ገሊጻ። ንኩሎም ማሕበራዊ ሕቶታት ዕርቅን ሽምግልናን ከይተፈተነ ፋይል ከይክፈት ዝብል መደብ ሒዝና ክነተኣታትዎ ተበጊስና ኣለና። ኣብዚ ክብሎ ዝደሊ እንታይ እዩ? ኣብ ምምራጽ ናይቶም ለባማት ዝበሃሉ፣ ኣብ ንዋታዊ ረብሓታት ዘየተኩሩ፣ ማሕበራዊ ክብሪ ዝውንኑን ንማሕበራዊ ክብሪ ክዕቅቡ ኢሎም ከኣ ዝሕግዙ ለባማት የለውን ማለት ኣይኮነን። ህዝቢ ከኣ ኩሉ ግዜ ነዞም ለባማት እዚኦም ቀዳምነታት ክህቦም ስለ ዝግባእ፣ እዚ በቲ ሓደ ሸነኹ ነተኣታትዎ ዘለና። እዚ ቀጻሊ ምኹላዕ ዘድልዮ ባህሊ ስለ ዝኾነ ከኣ፣ ኣብ ዝመጽእ ዘሎ 2024 ብምሉኦም ተወዲኦም ኣብቲ ስርዓተ ትምህርቲ ኣትዩ ኩሉ ሰብ ከም ዝፈልጦ ክንገብር ኢና። እቲ ንኹሉ ክፋል ሕብረተሰብ ብዘሳትፍ መንገዲ ዝትግበር ቅነ ደገፍ ኣገልግሎት ሕጊ ኣብ መላእ ሃገር ኣብ 38 ነቑጣታት፣ ውድድር ሓፈሻዊ ፍልጠት፣ ብማዕከናት ዜና ኤርትራ ዝፍነዉ ምስ ቴማ ቅነ ሕጊ ኣብ ዝዛመዱ ኣርእስትታት ዘተኮሩ መደባትን ጽሑፋትን፣ መደባት ምዕቃብ ኣከባቢ፣ ኣብ ወጻኢ ናብ ዝነብሩ ዜጋታት ዝቐንዐ ብማንዛ ዝካየድ መደብ፣ ከምኡውን ምቕራብ መጽናዕታዊ ጽሑፋት ዝሓቖፈ እዩ። ሚኒስትሪ ፍትሒ ኣቐዲሙ ኣብ ወርሒ ታሕሳስ 2021 ሕግን ህንጸት ሃገርን ብዝብል ቴማ ብዓይነቱ ናይ ፈለማ ቅነ ኣፍልጦ ሕጊ ኣካይዱ ምንባሩ ዝዝከር እዩ። ጨንፈር ሃማደኤ ዞባ ጋሽ ባርካ ማሕበረ ቁጠባዊ ኩነታት ደቂ ኣንስትዮ ንምምሕያሽ ብዝብል ዕላማ ንኣስታት 8 ኣዋርሕ ብማእለማ ዝሰልጠነን 15 ደቂ ኣንስትዮ ብ9 መጋቢት ኣብ ባረንቱ ኣመሪቑ። ኣብቲ ኣጋጣሚ ሓላፊት እቲ ጨንፈር ወይዘሮ ይሕደጋ ዮሃንስ ኣብ ዘስምዓቶ ቃል፣ ደቂ ኣንስትዮ ብቑዕ ሞያን ፍልጠትን ቀሲመን ነብሰን ንኽኽእላ ኣብ ምርባሕ ንህብን ደርሁን ከምኡውን ማእለማ ዘተኮረ ስልጠናት ይወሃብ ከም ዘሎ ብምሕባር፣ ሰልጠንቲ ነቲ ብክልሰ ሓሳብን ግብርን ዝቐሰምኦ ስልጠና ብስራሕ ከማዕብልኦ ዝምልከተን ኣካላት መንግስቲ ድማ ክተሓባበረአን ተላብያ። ኣብ ማእከላይ ቤት ጽሕፈት ሃማደኤ ሓላፊት ክፍሊ ማሕበራዊ ኣገልግሎት መምህር ሰናይት መሓር ብወገና፣ ብደረጃ ሃገር ብሃማመተኤ፣ ሃኮሰአን ሃማደአን ውህደት ኣካላት መንግስትን ንኣስታት 1500 መንእሰያት ናይ ማእለማ፣ ሲንጀር፣ ምርባሕ ንህቢ፣ ስርሓት ኢደ ጥበብ፣ ሙዚቃን ቴክኖሎጂ ኮምፒውተርን ስልጠናታት ከም ዝተዋህበን ቀጻሊ ምዃኑን ገሊጻ። ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራ ድማ ሰልጠንቲ ዝቐሰምኦ ሞያዊ ፍልጠት መበገሲ ምዃኑ ተገንዚበን ኣብ ባይታ ብዝለዓለ ብምስራሕ መነባብሮአን ከመሓይሻ ኣዘኻኺሩ። ህዝባዊ ቤት ንባብ ከተማ መንደፈራ ዘለዎ ትሕዝቶ መጽሓፍቲ ብብዝሕን ዓይነትን ክምዕብል ተጠቀምቲ ተማሕጺኖም። ወሃብቲ ርእይቶ እቲ ከም መወከሲ ዘገልግል መጽሓፍቲ ኣብ ርእሲ እቲ ዋሕዱ ምስ ካሪክለም ሚኒስትሪ ትምህርቲ ዝሳነ ከም ዘይኮነ ብምሕባር፣ ንብዝሒ ተገልገልቲ ብፍላይ ድማ ተምሃሮ ኣብ ግምት ብምእታው ዕቱብ ቆላሕታ ክግበረሉ ኣተሓሳሲቦም። ትሕዝቶ ዝንበብ መጽሓፍቲ ኣብ ምኹስኳስ ባህሊ ንባብ ወሳኒ ምዃኑ ብምጥቃስ፣ ሃማመተኤ ኣካል ናይቲ ኣብ ምሕያል መንእሰያት ዘተኮረ መደባቱ ገይሩ ምስ ሚኒስትሪ ትምህርትን ካልኦት ናይ ስራሕ መሻርክትን ክዓየሉ ኣዘኻኺሮም። ንታሪኽ ህዝቢ ኤርትራ ዝምልከትን ምስ ስርሑ ዝተኣሳሰርን ትሕዝቶ ዘለዎ መጽሓፍቲ ብመጠኑ ከም ዘሎ ዝገለጸ ኣቶ ዓብዱልዋስዕ ዓጣ፣ ንተምሃሮ ደቆም ኣብ ኣካዳሚ ዝሕግዞም ናይ መጽሓፍቲ ዋሕዲ ከም ዘሎ ገሊጹ። ኣብቲ ቤት ንባብ ን17 ዓመታት ዝሰርሐት ወይዘሮ ዮርዳኖስ ተኽለማርያም ብወገና፣ እቲ ብተገልገልቲ ዝቐርብ ርእይቶ ሓቅነት ስለ ዘለዎ ቆላሕታ ክግበረሉ ብምልባው፣ ቀጻልነት መጽሓፍቲ ንምርግጋጽ ተጠቀምቲ ጥንቃቐ ከዘውትሩ ኣተሓሳሲባ። ዝኸበርኩም ተኸታተልቲ፣ ዜናታት ውሽጢ ሃገር ኣብዚ ፈጺምና ኣለና። ንዜናታት ወጻኢ ክንምለስ ኢና። ምሳና ጽንሑ። ኣሜሪካን ደቡብ ኮርያን ገዚፍ ሓበራዊ ወተሃደራዊ ልምምድ ከካይዳ ድሕሪ ምጅማረን፣ ሰሜን ኮርያ ፈተነ ክሩዝ ሚሳይል ኣካይዳ። ሰሜን ኮርያ እዚ ናብ ሎሚ 13 መጋቢት ኣብ ዘውግሐ ለይቲ ካብ ሳብማሪን ዘካየደቶ ፈተነ መልሰ ግብሪ ነቲ ወተሃደራዊ ልምምድ ምዃኑ ብምጥቃስ፣ ተወሳኺ ፈተነ ከተካይድ ምዃና እውን ኣጠንቂቓ ኣላ። ልኡላውነታ ንምውሓስ ኣድላይ ዝበለቶ ስጉምቲ ክትወስድ እዋኑ ምዃኑ እያ ሰሜን ኮርያ ሓቢራ ዘላ። ኣሜሪካን ደቡብ ኮርያን ጀሚረንኦ ዘለዋ ን10 መዓልታት ዝቕጽል ሓባራዊ ልምምድ፣ ኣብ ዝሓለፈ 5 ዓመታት ካብ ዘካየድኦ ተመሳሳሊ ፈተነታት ዝዓበየ ምዃኑ ጸብጻባት የረድኡ። በዚ ድማ እቲ ልምምድ ሰሜን ኮርያ ፈተነ ኒውክሌር ከተካይድ ከይደፋፍኣ ስግኣት ሓያሎ ወገናት ኮይኑ ኣሎ። ሓባራዊ ወተሃደራዊ ንጥፈታት ኣሜሪካን ደቡብ ኮርያን ቅልውላው ሓውሲ ደሴት ኮርያ ክኸርር ቀንዲ ምኽንያት ኮይኑ ከም ዘሎ ናይ ቀረባ ተዓዘብቲ ይጠቕሱ። ኢራንን ቤላሩስን ቁጠባውን ንግዳውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ኣብ ኢራን ናይ ክልተ መዓልታት ምብጻሕ ዝፍጽም ዘሎ ፕሬዚደንት ቤላሩስ ኣሌክሳንደር ሉካሼንኮ ሎሚ 13 መጋቢት ምስ ፕሬዚደንት ኢብራሂም ራኢስን ካልኦት ሰብ መዚ ኢራንን ተራኺቡ ኣብ ዘካየዶ ዘተ እዩ ተበጺሑ። ክልቲአን ሃገራት ኣብ ምምዕባል ቁጠባ ብሓፈሻ፣ ኣብ ምድንፋዕ ጽላታት ኢንዱስትሪ፣ ሕርሻን መጓዓዝያን ድማ ብፍላይ ክትሓጋገዛ ምዃነን ኣብቲ ርክብ ኣፍሊጠን። ብዘይካዚ፣ ኢራንን ቤላሩስን ዞባውን ዓለማውን ጸጥታ ንምውሓስ ሓባራዊ ጻዕረን ከሐይላ ተረዳዲአን። ኢራንን ቤላሩስን ነቲ ስምምዓት ንምትግባር ዘኽእል ወሳኒ ተወሳኺ ዲፕሎማስያዊ ርክባት ከካይዳ ምዃነን እውን ሓቢረን ኣለዋ። ፍልስጤማውያን ምንቅስቓሳት ሓማስን ጅሃድን ተጻብኦታት እስራኤል ተሪር መልሰ ግብሪ ከም ዝህብሉ ኣጠንቂቖም። እቶም ምንቅስቓሳት ነዚ ዝሓበሩ ሓይልታት ጸጥታ እስራኤል ትማሊ 12 መጋቢት ኣብ ምዕራባዊ ገማግም ዘካየድዎ ስርሒት ኣርባዕተ ፍልስጤማውያን ድሕሪ ምቕታሎም እዩ። እስራኤል ተካይዶ ዘላ ተደጋጋሚ ተጻብኦታት ከቢድ ዋጋ ከኽፍላ ምዃኑ ምንቅስቓሳት ሓማስን ጅሃድን ኣብ ዘውጽእዎ ሓባራዊ መግለጺ ሓቢሮም ኣለዉ። ክልቲኦም ምንቅስቓሳት ተጻብኦታት እስራኤል ንምምካት ዘኽእል ስምምዕ ኣብ ዝሓለፈ ቀረባ ኣዋርሕ ከም ዝኸተሙ ይዝከር። እስራኤል ኣብዚ ዓመት እዚ ኣብ ምዕራባዊ ገማግምን ወሽመጥ ቓዛን ብዘካየደቶ መጥቃዕታትን ወተሃደራዊ ስርሒታትን 84 ፍልስጤማውያን ከም ዝተቐትሉ ጸብጻባት ይሕብሩ። እቲ ተርእዮ ነቲ ኣብ መንጎ እስራኤልን ፍልስጤምን ዝጸንሐ ምትፍናን ዝኸፍአ ኣንፈታት ሒዝዎ ከም ዘሎ ናይ ቀረባ ተዓዘብቲ ይገልጹ። ዲፕሎማስያዊ ዝምድነአን ናብ ንቡር ንምምላስ ዝተሰማምዓ ስዑዲ ዓረብን ኢራንን ናብቲ ንብራዚል፣ ሩስያ፣ ቻይና፣ ሪፓብሊክ ደቡብ ኣፍሪቃን ህንድን ዝሓቁፍ ቁጠባዊ ውድብ ብሪክስ ክጽንበራ ወግዓዊ ሕቶ ኣቕሪበን። እቲ እወታዊ ቁጠባዊ ገስጋስ ዘመዝግብ ዘሎ ውድብ ንሕቶ ክልቲአን ሃገራት ብኣውታ ክቕበሎ ከም ዝኽእል እውን ተሓቢሩ ኣሎ። ምንጽባር ናይተን ሃገራት ኣብ ጽልዋ ውድብ ብሪክስ ዝህልዎ ተራ ቀሊል ከም ዘይከውን ክኢላታት ይእምቱ። ስዑድያን ኢራንን ጥራይ ዘይኮና ካልኦት ሃገራት እውን ናብቲ ውድብ ንምጽንባር ዘለወን ድሌት ይገልጻ ምህላወን ይጥቀስ። ኣብ 2009 ዝተመስረተ ቁጠባዊ ውድብ ብሪክስ ብጠቕላላ ልዕሊ 40 ሚእታዊት ካብ ብዝሒ ህዝቢ ዓለም ዝሓቁፍ ኮይኑ፣ ቁጠባዊ ገስጋስ እውን ዓመታዊ እናደንፈዐ ይመጽእ ከም ዘሎ ጸብጻባት የረድኡ። ውድብ ሕቡራት ሃገራት ኣብ መንጎ ሰራዊት ዲሞክራሲያዊት ሪፓብሊክ ኮንጎን ዕጡቕ ጉጅለ M23 ዝካየድ ዘሎ ውግእ ከም ዘሻቆሎ ሓቢሩ። እቲ ውድብ ነዚ ዝገለጸ ብሰንኪ እቲ ኲናት ኣብታ ሃገር ተፈጢሩ ንዘሎ ጸጥታዊ ቅልውላው ንምዕዛብ ኣባላቱ ድሕሪ ምልኣኹ እዩ። እቲ ኲናት እናኸረረ ይመጽእ ከም ዘሎ ዝጠቐሰ ሕቡራት ሃገራት፣ ክልቲኦም ወገናት ብህጹጽ ኲናት ብምቁራጽ ክዝትዩ ጸዊዑ ኣሎ። ሰራዊት ኮንጎን እቶም ዕጡቓትን ኣቐዲሞም ዝኸተምዎ ተኹሲ ናይ ምቁራጽ ስምምዕ ነዊሕ ከይጸንሐ ከም ዝተጣሕሰ ዝጠቕሱ ጸብጻባት፣ ክልቲኦም ወገናት በቲ ጉዳይ ንሓድሕዶም ይወቓቐሱ ከም ዘለዉ የረድኡ። በቲ ካብ ዝሓለፈ ቀረባ ኣዋርሕ ኣብ መንጎኦም ዝተወልዐ ኲናት ህይወት ብዙሓት ሰባት ከም ዝጠፍአን ኣማኢት ኣሽሓት ከም ዝተመዛበሉን ይጥቀስ። ጸጥታ ንምውሓስ ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ንተልእኹኡ ዝዳረግ ዝጥቀስ ኣበርክቶ ከም ዘይገበረ ናይ ቀረባ ተዓዘብቲ ይገልጹ። ባይቶ ፈረንሳ ዕድመ ጥሮታ ብ2 ዓመት ክናዋሕ መንግስቲ ንዘቕረበሉ እማመ ብ11 መጋቢት ኣጽዲቕዎ። እቲ እማመ ድሕሪ ምጽዳቑ ኣማኢት ኣሽሓት ሰልፈኛታት ኣብ ዝተፈላለያ ከተማታት ፈረንሳ ብምውጻእ ተቓውሞኦም ይገልጹ ከም ዘለዉ ተሓቢሩ። ኣብ ርእሰ ከተማ ፓሪስ ምስቲ ጉዳይ ብዝተኣሳሰር ብ12 መጋቢት ብዝተወልዐ ናዕቢ ብርክት ዝበሉ ሰባት ከም ዝቖሰሉን ኣብ ትሕቲ ቀይዲ ከም ዝኣተዉን ተቓሊሑ። እዚ ከምዚ ኢሉ እንከሎ፣ ሰራሕተኛታት ሓያሎ ትካላት ፈረንሳ ንነዊሕ መዓልታት ዝቕጽል ስራሕ ናይ ምቁራጽ ኣድማ ከካይዱ ምዃኖም የጠንቅቑ ብምህላዎም፣ ኣብታ ሃገር ተፈጢሩ ዘሎ ማሕበረ ቁጠባዊ ጸገማት መሊሱ ክኸርር ከም ዝኽእል ይእመት ኣሎ። እማመ መንግስቲ ፈረንሳ 62 ዓመት ንዘሎ ዕድመ ጥሮታ ናብ 64 ዓመት ክብ ክብል ዝጠልብ እዩ ነይሩ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ኣርእስታት ዜና ክንደግም። ሃገራዊ መልቀቒ ፈተና ካልኣይ ደረጃ ሎሚ ኣብ ውሽጢ ሃገርን ወጻእን ክወሃብ ጀሚሩ። ሚኒስትሪ ፍትሒ ካብ 13 ክሳዕ 18 መጋቢት ዝቃናዕ ካልኣይ ሃገራዊ ቅነ ሕጊ ከካይድ ጀሚሩ። ሃማደ ዞባ ጋሽ ባርካ ብማእለማ ዘሰልጠነን ኣለይቲ ስድራ ደቂ ኣንስትዮ ተመሪቐን። ኣሜሪካን ደቡብ ኮርያን ወተሃደራዊ ልምምድ ድሕሪ ምጅማረን፣ ሰሜን ኮርያ ፈተነ ክሩዝ ሚሳይል ኣካይዳ። ኢራንን ቤላሩስን ቁጠባውን ንግዳውን ዝምድነአን ከደንፍዓ ተሰማሚዐን። ፍልስጤማውያን ምንቅስቓሳት ሓማስን ጅሃድን ተጻብኦታት እስራኤል መልሰ ግብሪ ከም ዝህብሉ ኣጠንቂቖም። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦና በዚ ተፈጺሙ ኣሎ። ብሩኽ መዓልቲ።